ሰላም ዝኸበርኩም ናይ ራእይ ቤተሰብ እንደገና ከመይ ፀኒሕኩም ከምዚ ነገራት ክመፁና ከለዉ ኣእምሮና ናይ ሓደ ነገር ጉዝእ ወይ ከዓ ኣብ ሓደ ነገር ክቁረን ከሎ ቅድሚ ሕጂ እንታይ ኢና ኢልና ክነተንፍስ ከም ዘለና ኢና ተዛሪብና እሞ እቲ ንብሎ ነገር እስኪ ንእሽተይ ኣብ ከምዚ ዝገጥመና ብድሆታት ንጥቀመሉ ናይ ሎሚ መደብና መደብ ከም መደብ ክትግበር ስለ ዘለዎ ከም ዲስፕሊን ሓደሽቲ ድድመፁ ነገራት ከቋርፅና ስለ ዘይብሎም ኩሉ ግዜ ብዝተኸኣለ መጠን ሽፍት ክንገብር ክንክእል ኣለና ካብቲ ዝሕዘና ካብቲ ዝቆርነና እቲ ደሕስበና ነገር ቦክስ ንግበረሉ ኣብ ሓደ መቐመጢ ጥርንፍ ኣቢልና ኣብዚኣ ንቐምጣ እሞ ግዜ ገርና ክንመለሳ ኢና ሓደ ካብቲ ዝተባሃልናዮ ሜላታት ንሕና ንቅድሚት ንክንስግም ክሕግዙና ይኽእሉ እዮም ድበልናዮ እንታይ እዮም ነቶም ሽግራት ከም ደለዎም ከለዎ ብድፉኖም ነቐምጦም ነቶም ኣብ ኣእምሮና ድመላለሱና ንግዚኡ ነቐምጦም ሽዑኡ እቲ ክንገብሮ ድግባአና ምስ ገበርና ኣእምሮና ፅሩነት ምስ ሃለዎ ተመሊስና ምሶም ዲል ክንገብር ኢና ኢልና ነርና እሞ ሕጂ ከዓ ሌትስ ጎ ትማሊ እንታይ ኢና ኢልና ነርና ትማሊ ብዛዕባ ከባቢ ወይ ከዓ ብዛዕባ ኢንቫይሮንመንት ስጋዕ ክንደይ ፅልዋ ኣለዎ ኣባና ኢልና ኢና ዘቲና ነርና ሕጂ ርእሲ ናይታ ትማሊ ዝበልናያ ዘረባ እንታይ ነይራ ኩሉ ግዜ to create an environment ንዓና ኮንዲሲቭ ዝኾነ ወይ ከዓ ንሕና ንቅድሚት ክስጉመና ከም ድኽእል ንራእይናን መፃኢናን ክንገብሮ ንደሊ ነገራትን ምስ ርዒሙ ድኸይድ ኢንቫይሮንመንት ወይ ከዓ ከባቢ ልክዕ ብድኾነ መልክዑ ምስራዕ ድበላ ርእስቲና ምፅና ነርና እዚ እንታይ ማለት እዩ ኩሉ ግዜ ልምድታት ማለት እቶም ክልቲኦም ማዕረ ጥቕሚ ኣለዎም ኢልና ነርና ትፅቡቕን እቲ ሕማቕን ሕማቕ እቲ ንዓና ደይጠቕመና ግን እቲ ኣበይ ከም ምህላው እውን ዘይንፈልጦ ዝነበርና ዝጠቕመና ድጎድኣና ደይንፈልጦ ዝነበርና ኣብታ ቅድሚ 3 መዓልቲ ዝበልናዮ ክንምድቦ ከም ዘለና ምስ ዝጠቅም ድዩ ወይስ ምስ ዝጎድእ እንታይ ምስ ዝጎድእ ኮይኑ ከመይ ጌርና ክንቀይሮ ንኽእል ምስ ዝጠቅም እንድሕር ኮይኑ ከመይ ጌርና ነማዕብሎ ኢልና ዘቲና ነርና ሕጂ ጠቃምን ጎዳእን ልምድታት ብምሉኦም ኣብ ምቕያር ልምድታትና ዓብ ተራእዩ ድለዎም ኢልና ነርና ኦኬ ስለዚ ናይ ትማል ደምፀናዮ ኣርእስቲ እንታይ ነይራ እቲ ገድሊ ኣብ መንጎ ነቶም ብሉፃት ወይ ከዓ ጠቐምቲ ልምድታት ንክንገብሮም ደሎ ብድሆታት ወይ ፍሪክሽን ወይ ፍሕፍሐ ንኣብነት ብድድ ኢልካ ናይ ምትሳእ ፀገም ድሕር ኣሎ ኮይኑ ቅድሚ ኩነት ክንገብሮ ዘለና ነገራት ክነዕሪ ማይ ዝሕል ናይ ምሕፃብ ልምድታትና እንተደኣ ኮይኑ ብዙሕ ግዜ ከይሓሰብና ከየስትንተና 5 4 3 2 1 ኣብታ ማይ ክንኣቱ ወሰንቲ ክንከውን ናብቶም ብሉፃት ልምድታት ናብቶም ደይንፈትዎም ልምድታት ሎም መዓልቲ እውን ክንዝትየላ ድኾና ከመይ ጌርና ሽፍት ንገብሮም ማለት እዩ ወይ ሰልፍ ኮንትሮል ወይ ነፍሰ ምግታእ ከመይ ጌርና ንገብር እያ ናይ ሎም ኣርእስትና ምእንተ ርእሳ እቶም ደይብሉፃት ልምድታት ድማ ሓደ ከም መዘከሪ ክንጥቀመሎም ንቅድሚት ክንከይድ ከም መዘከሪ ክንጥቀመሎም እታ ካልአይቲ ድማኒ ንዕኦም ኣብ ምትግባር ከምዚ ኦብቪየስ ዝኾኑ ነገራት ኢና ንገብር ንዕኦም ኣብ ምትግባር እቶም ቀለልቲ ንክንገብሮም ዝገብሩና ነበሩ ንዕኡ ፍሪክሽን ክንፈጥረሉ እቲ ግዜ ዲና ክንቅይሮ እቲ ቦታ ዲና ክንቅይሮ ክንረክቦም ሰባት ዲና ክንቅይር ናይ ኣተሓሳስባና ኣብታ ሰዓት ንገብራ ነገር ዲና ክንትክኣ ብካልእ ነገር ግን ዋትኤቨር ዊዱ ንዓ ክንቅይራ ከም ዘለና ስለዚ እቲ ንሕና ኤንቫይሮንመንት መልክዕ ክሕዝ ከም ዘለዎ ኢልና ማለት እዩ ሓደ ካብቲ ሓጋዚ እዩ ድበልናዮ ምራታት ብብዝሒ ድዳጋገም organize or organize ወይ ስሩዕ ድኾነ ስርዓት ወይ ሲስተም ይሃልኻ ኣብ መነባብሮኻ ነገራት ኣበይ ይቕመጡ መዓስ እንታይ ትገብር ኣብ ኣእምሮኻ ስእሊ ናይ ኩሉ ነገራት ክህልወካ ኣሎ ወይ ከዓ ኩሉ ነገር ፋሕ ድበለ እንድሕር ኮይኑ በብድመፅኻዮ ነቲ ሓንቲ ነገር ክደሊ ትኽኽ ክትብል ኢኻ ቃንዛ እዩ ማለት እዩ ስለዚ እታ ትማሊ ብዛዕባ ኢንቫይሮንመንት ክንዛረብ ከለና ስጋዕ ክንደይ ናይ ነገራት መስርዕ ምትሓዝ ካብቲ ኣብ ዓይንና ዝረአ ነገራት ኣትሒዙ ከምኡ ድማ ኣብ ኣእምሮና ክሊር ስፔስ ኢዝ ክሊር ማይንድ ክሊር ስፔስ እቲ ናትካ ኦርጋናይዝ ዝኾነ ፅፍፍ ድበለ ካብ እንድሕር ኣለካ ኣእምሮኻ ከዓ ልክዕ ብኡ መንፅር እዩ ነፀብራቑ ድሰርዕ ማለት ኣብ ደገ ዝረኣየና ደበለ ፋሕ ድበለ ዝተበተነ ነገር እንድሕር ሃልዩ እሞ ምስኡ ድሕር ኮይና ኣእምሮናን ሓሳብናን ብምሉእ ከዓ ካብኦም ዝተበተኑ እዮም ማለት እዩ ስለዚ ከምኡ ከይከውን ክንገብሮ ዘለና እንታይ እዩ ነቲ ስፔስ ኦርጋናይዝ ክንገብሮ ኣለና ክፀፍፍ ክኽእል ኣለዎ ብኡ መንፅር ኣእምሮና መዓት ስፔስ ይህልዎ ሓድሽ ነገር ንክሓስብ ዕድል ንረክብ ኢልና ነርና ማለት እዩ ኦኬ እዚኣታ ናይ ትማሊ ብቅድሚ ትማልን ብቅድሚያት ክንብላ ዝቐነና ኢና ናይ ሎሚ ኣርስትና ብዛዕባ ሰልፍ ኮንትሮል እያ ብዛዕባ ሰልፍ ኮንትሮል ነብስኻ ምግታእ ነብስኻ ምግታእ መዓስ እዩ ዘድሊ ኩሉ ግዜ ኣዕነውቲ ልምድታት ክመፁና ከለዉ ወይ ክህልውና ከለዉ ንሳቶም ክንገብሮም ከለና ኦብቪየስ ዝኾኑ ኦፕሽንስ ወይ ከዓኒ ከምዚ ኣብ ቅድሜና ዝፀንሓና ቅልል ድበለ ምርጫ እንታይ ኢና ኢልና ናይ ኣእምሮና ስራሕ እንታይ እዩ ብቅልል ድበለ ነገራት ናይ ቴክት ስራሕ ምስራሕ እዩ ዕቃበ ናይ ፀዓትን ናይ ሃልክን ኦኬ ብዙሕ ከይሃልኽካ ብዙሕ ኢነርጂ ከየጥፋእኻ
ምግባር ዝገብሮ ወፍሪ ኣእምሮና ስርሑ ንሱ እዩ that's why negative ንብሎ ብቕልል ዝበለ መልክዑ ከምዚ ናይ ትህኪት መልክዕ ዘለዎ ብምግባር እዩ ነገራት ዝሰርሖም ስለዚ ኣብ ቅድሚና ዝፅናሕና ምርጫ ኢና ንጥቀም ንኣብነት ጥሚ ኢልና ንእግሪ መገድና እንዳኸድና ከለና ኣብ ክንዲ ጁስ ሰሪሕና ነቲ ጁስ ከዓኒ ደድሊና መኣዛታት ኣዳሊና ንገብር ንእግሪ መገድና ብሽኮት እንተራ ፀኒሓትና ንእግሪ መገድና ፍርችሽዝ እንተራ ፀኒሓትና ታድቐለለት ሽዑን ብልዕ ክነብላ ደለና ነገር ክንገብር ኢና ኣእምሮና ዝነግረና እንተ ደኣ ነብስኻ ምግታእ ሃሊና ግን ኦኬ እዛ ብሽኩ እዚኣ እንድሕር በሊዕያ ኣብኡ ደሎ ጨው ኣብኡ ደሎ ሽኮርን ኣይደልን እየ ስለዝበልኩ እሳ ትፅናሓለይ መዓልቲ ኣለዋ ግዜ ኣለዋ ወላ ሓደ ሽግር ኣይኮነን ንሕጂ ግን ኣነ ደስ ድብለኒ ንኣእምሮይ መግቢ ክኸውን ድኽእል ንኣካላተይ መኣዛ ዘለዎ ክገብር ድደሊና ብውሳኔ ክንገብር ንድሕር ኮይና ሓደ ኢፈርት የድልዮይ ማለት ሃልኪ ወይ ፃዕሪ የድልዮይ ካልኣይ ከዓ ኢነርጂ የድልዮ እዩ ኣእምሮኻ ግን ነዚአን ክልተ ነገር እዚአን ክትዕቅብ ትደሊ ደላ ነገራት ንገብሮም ነበሉ ብምሉኦም ግዜ ብፐርፐስፉል ወይ ከዓ ብዕላማ ሞቲቬት ኮንካ ብዕላማ ተነቃቂሕካ ይኮንካ እንትገብሮም እቲ ድቐለለ ምርጫ ኢኻ ትገብር እንተ ደኣ ከም ልምዲ ክትከይድ ኮንካ ኦኬ ልምዲ ክንብል ከለና ኣነ እዚኣ ክገብር ኢልና ብድል ኢልና ንገብሮም ነገራት ኣይኮና ንገብር ቅድሚ ሕጂ እንታይ ኢና ኢልና ካብቶም 16 ሰዓት ኣብ መዓልቲ ደለው እቶም 6 ሰዓት ኣእምሮናስ ምሳና ከምዘየለ ንሕሰቦ ፈፂምና በቃ ንቅድሜና ዝፀናሐና ብድገጠመና ብድለመድናዮ ክንከይድ ኢና ንግደድ ልምድታት ከምኡ ጌርና ነጥርዮም ኣይጠፍኡን እዮም ጠቕሊሎም ካባና እንታይ ደኣ ኮንሽስ እንድሕር ኮይና ወይ ከዓ ብንቕሓት ወይ ከዓ ናና ኣፈና ኣብ ኣተገባብራ ናይ ነገራት ወይ ከዓ ንህና ውኖ ብዛዕባ ንገብሮ ዘለና ነገር እንተ ደኣ ተስዮ ሃልዩ ኩሉ ግዜ ምርጫ ኣለና we have a choice to make ናስ እታ ትሪገር ትገብረና ደበለት መዓስን ኣበይ እንታይ ክንገብር ከም ዘለናስ ክንፈልጥ ኣለና ከነለልያ ጥራሕ ደይኮነት ፅቡቅ ጌርና thank you ሃኒ clearly thank you very much clarity ክህልወና ኣለዎ ንዓኣ መዓስን ኣበይን እንታይ ክንገብር ምዃንና ክንፈልጥ ኣለና ቀንዲ ግን ተን ቀንዲ ባእታታት እንታይን መዓስን ኣበይን እንታይ ንገብር ክንፈልጥ ኣለና ስለዚ ክላሪቲ ይህልዋ ክላሪቲ እንድሕር ኣለዋ ከዓ ሲምፕል ብጣዕሚ ቀላል ክንገብራ ብጣዕሚ ቀላል ናይ ግድን እውን ክንገብራ ደለና ነገር ማለት ሽዑን ጌርና ብዙሕ ፍልልይ ኣይትፈጥርን እያ ክትውህለል ከላ እቲ ዕላማ ብንእሽተይ ሓንቲ ቃሚት እንዳዋህለና ክንዕብያ መዓልትካ ብ37 ኣብ ዓመት ብ37 ክትዓቢ ስለዚ ብንጹርነት ንዓኣ እንተ ደኣ ገሊፅናዮ ኦብቪየስ እንተ ደኣ ኮይና ኦብቪየስ ማለት ከዓ መዓስን ኣበይን ፅቡቅ ጌርና እንተ ደኣ ገሊፅናዮ ክንገብሮ ከም ደለና ናይ ኢምፕሊሜንቴሽን ናይ ምትግባር ራእይ ዕላማ ሒዝና እንተ ደኣ ሰሪዕናዮ ንዓኣ ሓድሽ ሃናፂ ልምዲ ኣብ ምጥቃም ኣብ ምምዕባል ይቐለልና ማለት እዩ ሎሚ ግን እንታይ ኣርእስትና ሰልፍ ዲስፕሊን ወይ ከዓ ሰልፍ ኮንትሮል ነብስኻ ምግታእ መዓስ ይደድልየና እቲ ንገብሮ ደለና ልምድታት እቲ ንሪኦ እቲ ኣላሊናዮ ደለና ልምዲ ብንፅል ከም ሽጉርቲ እንዳቀረፍና ሓደ ሌየር ኣብ ሓደ ግዜ እንዳቀረፍና እታ ሕምብርታ እንታይ ማለት ምኾና ምስጢር ናይዛ ልምዲ እዚኣ ስጋዕ ከምዚ ተሸግረና ንምንታይ እያ ወይሳ እንተ ደጋጊምና ጌርናያ ኣዕናዊት ድገብራስ እንታይ እዩ ምስ ፈለጥናዮ ነዚኣ ክንቅይር እንተ ደኣ ኮይና ነብስኻ ምግታእ የድልየና ማለት እዩ እታ ደለመድናያ ባይ ዲፎልት ኣይትጠፍአን እያ ካብ ኣእምሮና ኦልሬዲ ሬጅስተር ኮይና ኣላ ንዓኣ ግን እንታይና በብቁሩብ ካብኣ ዳሓሸት ከም መዘከሪ ንዓ ተጠቂምና ካብኣ ዳሓሸት ሃናፂት ልምዲ ንክንሰርሕ ዕላማ ኦኬ ከምኡ እንድሕር ክንገብር ኮይና እታ ቀዳመይቲ ነገር ክንገብራ ደለና እታ ቀዳመይቲ ሕጊ ሪቨርስ ክንገብራ ኣለና ኣብ ሃናፂ ልምዲ ምስራሕ ኦብቪየስ ክንገብራ ኣለና ኦኬ ኣብ ሃናፂ ልምዲ ምስራሕ ሓድሽ ሃናፂ ልምዲ ኣብ ምስራሕ ንዓ ኦብቪየስ ማለት በቃ ፈቲኻ ፀሊኻስ ናይ ግድን ከይሓሰብካ ኣእምሮኻ 40% ደይ ኣሎ ከሎ በቃ ብድድ ኢልካ ትገብሮ ንኣብነት ንግሆ ምትሳእ ሓደ መዓልቲ ብዙሓት ኣብዚ ዘለኹም ከም ብሓድሽ ንኣሽቱ ከለና ወይ ኣብ ዓዲ ከለና ብልምዲ ንገብሮ ነበርና ኮይኑ ዝስማዓና ሕጂ ለሚድናዮ ኣላርም እውን ኣይንጥቀምን ኢና ድብሉ ብዙሓት ሰባት ኣለዉ that's it becomes very obvious ብድድ ምስ በልካ ካብ ቀዳመይቲ ነገር ምስኣ ትገብራ ኦብቪየስ ስለ ዝኾነት ከዓ እንታይ ዓራትካ መስርዕ ምትሓስ እዚ ልምዲ እንዳኾነ ይመፅእ ኣሎ ይልመድ ኣሎ እዚ እንተ ደኣ ኮይኑ ከምዚ እንተ ደኣ ክገብር ክኢልና ኦብቪየስ እንተ ደኣ ኮይኑ ነቲ ሓድሽ ልምዲ ክንለምዶ ኣይከብደናን እዩ ሎሚ ንብሎ ዘለና ግን ነብስኻ ምግታእ ሕማቕ ንብሎ ወይ ደይ ሃናፂ ንብሎ ወይ ጎዳኢ ንብሎ ልምዲ ኣብ ምቕያር እንድሕር ክንወፍር ኮይና ቀዳመይቲ ነገር ክንገብራ ደለና እታ ፈርስት ሎው make it obvious ትብል ዝነበረት ነታ ትሪገር make it obvious ትብል ዝነበረት ክንግምጥላ ክንከል ኣለና make it difficult make it invisible እንታይ ኢና ንብል ዘለና ካብ ልቢ ካብ ዓይኒ ድገለለስ ካብ ልቢ ገለለ ክኸውን ኣለዎ መልእኽቱ ንዓኣ ነዛ ልምዲ ክንቅይራ ንሓስብ ደለና
كل جزء نعا نخين جبرا دعنق في بعتات كنفتر لنا تقدم يتحق حج انت نعا make it invisible كم زي الرأي بقاليدوس كم دين رغبة مغنياتو أمرنا نعا يخمرز تسعان حمشتن كميتي نزال مدزي يخمرز تسعان حمشتن كميتي استاذ هذا قللت تسعان حمشتن كميتي أمرنا engage كي كونه كي حسبه كجبرا دخل هذا لمدنا نقرأ صبغت البحر كوينة صبغت إنديا نحنا جن معرفة صبغات نقرات كم يقرنا نلمد نبلم دلنا بزات رزياها خمسة ميزان بزات رزياها أنا تم حماقات المدتات كم يقرنا صبغ لهم دي أم متقام ويكانوا عم كابهم دعابيو هنس المدتات أم متقبار نسرع علامة كومن بحر كوينو first لون تايا نتا نقرتي أنا خنقبر كابت نقرنا نتا تريجرنا عاتم أنت كنقبر لنا invisible كنقبر لنا أزيا خبار بقليلو كيد لنا خنقبر زين نكون لنا سلازي نزي أنا خنقبر كل جزء لأن الواجن our habits are less likely to be forgotten نحنا لمدنا يملمدتات بقليل أيت أفونيا كاب دع بنجاري خسر علم دلك نسوم أنت خسروا من بري اتلمد أبوت له that's why الولف دلوسب نابزنو ورود حر دخلنا مخنيات رخيب تريجر دقبر ويجنا مجمر ولف خوحزة خلو شجارة نابنا الحرال إلنا شجارة دجمر اللاس بعرف مزنا ناخد كون الجن شجارة خسرت تقوله أنت ده أنا أكشن نتا شجارة مستاي مزناي وي كاب شجر موتا وي مستاي دما مس أمرها مسرع الحسبة خوينو أمره إنجاج أبزخونه تسبتي نتي دلوا بدهوتات كاب عقمون العالم الزخون نتا مسته كم مفتح مسأسة لدلوجما نتا ناي مسته لمدك ملسا دلوج هقوله أزيب بزح يخون نزقول لها نفسه كفنا نقبر أنا بعقمي كاب دقات من نجار مالدي إذا عند حركوينا أب كندي خامو بدهوتات كمسأنا خلو نزنا مسته نوي نع مسته بقليل أب جزانا خمدي إلا نقبره أب كاب جزانا نصنفه شكر نقدر فايل لأن أب نتكلم دبلت شكر تعمتي مقارات على وانا جدا شاخ تقبر كلها لمين شكور نجركا بنك تقبر كلها كومو نوح كمان كندي شكور تقبر على قالوا منه كالكليت جركا يكون كانت تقبره سقاف سخاخ تقرف زي دليخا نعا تبيس كات تقبره كالكليتونا يتقبرني you just do it نعا انت كنقبر لنا ابون اب شاهين ترى شكور نتقم نيرنا اب جزا شكور بهالي الا invisible يكون داير اب حد اب داي هنستلم دتات ده هنستلم دتات عم مسرح انت حركن كيد كوينا تقدامي تحق انت make it invisible كبيد بقى لي لدي ترغبون لمدي اتي بقى لي لدي ترغبو كون كخيل لو جي many of the actions we take each day are shaped not by the purposeful drive and choice but by the most obvious options بقليلو اب جزانو قبر دبل نقرات بعلامه بفلات نعو كحجزنا يخلي بمبال كالكليت دا قبرنا نقبرو نقر ديكونس بقى بتدقل لنقر اب جزانا لصنحنا بمينا لصنحنا نقر إينا نقبرو نخودو سلازي خمس نحر كوين اتعلامان تايو one of the most practical ways to eliminate a bad habit is to reduce exposure into the queue كل جزء نحنا نتحمق نقر نقبرو نتحمق لمدي نقبرو conducive دغونه environment لما environment كن عليه نكلا لنا نعمل بحنت مقلف كلها نبل بون كتقرفة تليخا وي كابتشنو كتقرفة تليخا وين نقوه تقبرو أو حد ستيشن كمزي بوكستان تحكون كاتحلفو مو جنزب سيف كقبر دلي قلت 25 وي 23 سوسان نكابتشنو مخفال اي سامع لوني اب جزاي ناي 25 ناي 23 بون اب جزا جزي اب جزا غيره كاب جزا حيزك خير عند حريلك حنت خافت نقبر دلنا نقر انتاي بلمدنا حلفو مقدي او عند حرال لخوينا تاكوستا مقد نغيره that's one of the techniques كاب كوستك نحلف كلنا أو عند حربون تمتنا خوينا وين تبلنا خوينا نتا مقد نغيره كاب جزانا حزنا نقيد مسجال سبات كن الراقب كلنا كنستي مستك خون نخل شيشاك خون نخل شجرك خون نخل انت دا قددنا خوينو نابتن دا شيشا داي مخال ناتهم سوات يوم داي مركب وي اتنا خمون نقبروا له ساعات اندحر كوينو ساعات اندحر كوينو نتا ساعات يا مقيار نخم اخت قبر ديتا بايتا مفتر ديتا وابع بايتا اوكي سو تعلمه بدتخ على متن نزا نجر زي انا خد قبرو دفتر لك عدلات بايتا كغير له ابزوريو كغير له نحنا حجي انتينا نبل لنا شكور او حرج كنقول فامي تعلمه اب شكور تراينا حجي تصريتنا لنا تجزي متخال هابين مزناي حجي يونيفرسيتي كل نجار ناب نبر تمليس سلو زلز نحنا لنا ساعات كاميرا تمازابعي سلازي كوداي كالكون تا فيديو دالور اللي تحسه جن شكور مرزم وخانو ابز دي سامع سبد
هل عيا جزاهم جورو كيدو مرمرو كيدو أنبوبو كتقدفوا علىكم شكر نخذ قدفوا تدقل لأن جرجن أبو فيسكا نحر كوينو نا شكر زر دلوا دبلب كومبليت لخا جزا خاي إلا كابو فيسكا إلا كامينا ماكينة خاي إلا أبت تدخل بطاطا دماني كل جزء ذكر كان أجر كله خلالو تخلا شكر مرزي سلزبلة كم دلتا بطريقة كم كتوزوا لكم مرمروا أنبوبو حتوتو أوكي I encourage you نزل نجار أنا دبلو scrutinize كتجورو بعمقات كتبد هو ويفل اللي بعلكم أب جزء رسكم experiment تجبروا تقول يوم ريهم أب جزء رسكم سجع خندي يزدوا لكم نجار مستي كون النت واحد أب جزء رسكم فتنو سومن مقدر واشكر كم دلمت تريو كلايك برسي أساسا تسألكم قرات انتاي مخان أوش سومن مزح نجار كتير فتنيهم سومن ما ندقهم كبع الكوكا فانتا فيزيا درينك دخون بمولهم شكر دلهم جوس بدقة لا عادة شجر ولا يبلغ عندهم جنس قاعد على شجر مثل جوس دخانه تاجر شكم جوس مقبر ريت جوز عب جوزهم سيا حسر حدا بلاس أب مقبخ عن تعلون تريو تفولتو بمئة انتاي كم زلوا عب تسقط جورو دلها مقبول ترليو تريو مالتيو سلزي بزتخ متن نزيئة نخنجورو دهبنا بايتا كنطفئه وكنصوره كنكئل علنا that's the best thing حجي كل جزء نفسخ ناي مقطع عقم دلوهم سبات نفسخ ناي مقطع نقحات دلوهم سبات اب تمبتيشن ويكا فتنه ايوعلونيهم اب 5 4 3 2 1 اوكي بزي از خيز نوبركو the same distance دلتا بزي اك خيدي الكا اموسان بزي از حركيده كجز ادو زابون كجدفا ادو زابون بقدفو حزوه يكون كندول دلغو ان تاي يقبر نيره ماكينه بحد بوتا بارك جيره كابتا ماكينه بارك زغور كلها ناب لك اوفيسي زخدلا نا شوعت تخون مجدلا بتانا حلفلا مجدي ناي وعي نجر بشيء لا حجي تمهاي كله خاطر حيز زحلف مشالو تمهراي كله اتحيزه قدم مالتي باس قاعد حلفت له for no apparent reason hot chocolate دس بلن نيرو hot chocolate نجز اخي خي نيره 13 7 سنتيم من واقعته hot chocolate اجي كابتي ገንዘብ ንላዕሊ ግን እቲ ልምዲ እቲ ናይ ግድን ብኡ ሓልፍ ከለኹ እታ ቦታት እያስ ምስ ሆት ቾኮሌት የደ ተሓሕዛ ዋላ ሰብ ምሳይ እንድሕር ሃልዩ በቃ ነቲ ሰቡን ከም ሓደ ትሪት ምሻሎ ንዓመል ክልተ ከሓተትኩ ነቲ ሰቡን ከምኡ ምግዛእ ጀሚረ እዚ እንታይ ደርእየኒ ኣትሊስት ነቲ ነገር እቲ ባይ ዲፎልት ክለምዶ ጀሚረ ማለት እዩ ነቲ ካልእ ሰብ ከዓ ድገደደ ከምኡ ክልክም ጀሚረ ካልእ ነገር ካልእ ልምዲ እንተደኣ ኮይኑ ከምኡ ማለት እዩ دحار إذا أوكي سكي بزعبة زي ناي لم غيار قال لك بحال كل أنت كجبر خيل أبكن دبقى أرخيد كان ما قدت زيارة يخيد ولا حنت هرفاني بالليل إذا اللي عيب عند حركيدس كجزء دس بلني بخال ما قدت ترى أخيد لكن already أمري تسري يقول له نعم أخذت ما قدي عليها له كان ما قدي كاب عين قال له أخذ لب قال له خين له تا شوكولات هبن باس تتفق مالتي بمر جاي بفتاوي حما نصبق إنكم كل له حاجة كألياس لزدله خطراحي نعي عيتدليني سلدولك ألياس لزدله ما قد غيره the same metaphor كنت كامل خلينا أنت دا 5 4 3 3 هاب بزي عند حركيدس اسكي حن لو ما عند زحن لو مسك جزء صباح كقول فيه ويك أصلا بنحرر له خوين مسانا طبعا واتس حنت مع التنتايا ندالك خبت جبرة ما قد انت دا غير كان اخم بحدش اخر جزيل كات جبرو هالكي صعري عمره هاو يسمعوني وي ريجستر يجبروني نتد لمركاي نجر بتدقال لملكعو هالكدا يقولوا بتدقال لملكعو ساعات ديت تفعلي يتجبروا عمرها ويدا حسبه انت ما قد غيرك خيرك ግን ኦድስ ተብዛሕ ኣለኻ ማለት እዩ ወይ ከዓ እንታይ ኦድስ እንታይ ዝበሃል ብድሆታት ወይ ከዓ መሰናክል ተብዛሕ ኣለኻ ነቲ ሕማቕ ልምዲ ንኽትገብሮ ስለዚ እቲ ዕላማ ከዓ መሰናክል ስራሕ እዩ መሰናክል ምፍጣር እዩ ስለዚ ኩሉ ግዜ it's easier to avoid temptation ፈተነ avoid ምግባር ይቀልል ካብ ምውሳን ኦኬ እዚያን ቀላል ንብላልና ነገር በዛ መገድ እዚኣ ክትከይድ ከለኻ ሽጋራ ምትካህ ደስ ትብለካ እንድሕር ኮይና ወይ ሽጋራ ኣብ ኣደው ኢልካ ምግዛእ ደስ ትብለካ እንድሕር ኮይና በዛ መገድ እዚኣ ክትከይድ ከለኻ ሆት ቾኮሌት ትኹን ካፕቺኖ ትኹን ምግዛእ እንድሕር ደስ ትብለካ ኮይና ነዚአን ከም መፈተን ውሰድዎን ሕማቕን ፅቡቕን እሞ ኣቦቱ ይፅናሕ ነፍስኹም ክትገጥዋ ከም ትኽእሉ ዲሲፕሊን ገዛ ርእስኹም ናይ ገዛ ርእስኹም ኮንትሮል ክህልወኩም እንድሕር ክትፍትንዎ ደልዩ በታ ሓንቲ መገዲ ክትከዱ ከለኹም ትገብርዋ ልምድታት ዊንዶው ሾፒንግ ክኸውን ይኽእል እዩ ንኣብነት መገዲ ናኸድካ ከለካ ሓንቲ ደስ ዝብለካ ድኳን እንድሕር ኣልያ ደስ ዝብለካ ክዳውንቲ ቸክ ክትገብር ትደሊ ደስ ዝብለካ ሰዓት ትኸውን ቸክ ክትገብር ትደሊ
whatever it is ግን ደው ኢልካ 2-3 ደቂቃ ተባኽነላ ቦታ ክትከውን ትኽእል እስኪ መገዲ ቀይሩ እሞኒ ቴስት ኤክስፐሪመንት ግበርዎ ገዛ ርእስኹም ኣንሲ ስጋዕ ክንደይ ከመይ ክቕየር ይኽእል እቲ ዓላማ ግን እንታይ እያ ንሓደ ሕማቕ ልምዲ ወይ ንሓደ ሕማቕ ክብል ከለኹ ደይሃናፂ እንከላይ ማለት እየ ሓደ ልምዲ ንሕና ደይሃናፂ ብዙሕ ከሰጋግረና ዘይክእል ልምዲ እንተ ደኣ ሃልዩ እሞ ንዕኡ ክንቅይሮ እንተ ደኣ ደሊና እታ ቀዳመይቲ ነገር ክንገብራ ደለና እታ ትሪገር ንብላ ነበርና ኦብቪየስ ክንገብራ ማዓስና በይን ብንጹርነት ብክላሪቲ ክንገልጾ ንክንገብሮ ደተባባዕና እዩ ነይሩ ኣብ ሃናፂ ሕጂ ከዓ ንዓ ሪቨርስ ንገብራ ማለት እዩ ኦድስ ነብዝሓሉ ኦድስ ማለት መሰናክል ነብዝሓሉ እንተ ነገርትና ምግባር ንኣብነት ብድድ ምስ በልና እንድሕር ቴሌፎን ኣላርም ጌራን ቴሌፎን ንሕስ ኮይና እንታይ ንገብር ቴሌፎንና ወይ ኣላርምና ኣብ መደቀሲና ደይኮነት ክንሰምዓ ንኽእል ካብኡ ዝረሓቕ ቦታ ክኾን ኣሎ ተሲእና ክነጥፋ ኣለና ተሲእና ክነጥፋ ክንክእል ኣለና ሰላም ትኸልእ በቃ ናይ ምትሳእ ግዜ እንድሕር ኮይና እቲ ኣላርም 10 ግዜ እንዳሃረመት ሰላምና ትርብሽ ክትከውን ክትክእል ኣለዋ ኣብ ኢድና እንድሕር ኣላ ኮይና እቲ ስኑዝ ወይ ከዓ እንደገና ህረሚ ኢልካ ክትገብራ ትኽእል ተኽእሎ ይዓቢ ካብ ንዓኣ ክትሓልፋ ስለዚ ከመይ ገርና ሃናፂ ልምድታት ንዕቢ 4 ሕግታት ኣለዋ ቀዳማይ ሕጊ ነታ ትሪገር ብክላሪቲ መልክዕ ኦብቪየስ ከም ትከውን ግበራ ኦብቪየስ ማለት ቀሊል ከም ትከውን ግበራ ይድብል ሎሚ ከዓ ብኣንጻር እንታይ ንድርኢ ዘለና ኣዕናዊ ልምዲ ወይ ደይ ሃናፂ ልምዲ ወይ ደይ ሰጋግረካ ልምዲ እንተ ደኣ ሃልዩ ከመይ ጌርካ ኢኻ ነዚ ክተወግዶ ትኽእል ወይ ከም መበገሲ እብኒ ኩርናዕ ናብ ሓድሽ ልምዲ ክትቅይሮ ትኽእል ኢና ንርኢ ዘለና ንዓ ከዓ እንታይ ኢና ኢልና ነታ ልምዲ ናብ ምግባር ድወስዳ ወይ ድፈጥሩልና ኣጋጣሚታት ክንቅይሮም ክንክእል ኣለና ንዕኡ ሓደ ሜልኦ ከዓ ኢንቪዚብል ክንገብሮ ከም ደይ ይርአ ካብ ዓይኒ ገለለ ካብ ልቢ ገለለ زعينتو أكايدا خنكيد اندحر كما أجرنا خاود عبي لمدي نعاس بخال نجر كنت كاينة بس سي ما قد يكون خير الله نسرح خنكيد كلنا أب كنت بزيا خيدنا أب أنا ناي موسان شجرت قط منه لو مخ جزء هذا لو محنت مع الجد دحن دحر صراحة ندالنا أبو ثاني كابن شجر قدامي توساننا قدم بزا ما قد زيا مخادنا أنت أب جزء حزنا أوكي لومي بزيا خاب دخيل بزيا خيدي نسرح خنكيد كلنا we go in the same distance تأكشن كلها انت اتا كابتشينو خينا نبهجا اب غزا خينا بعلنا هاف شوت نعم هاف شوت ويت دولي عقن وات ايفر كنقيرو ندابو اب غزا خينا قيرني اب كن بزي انا خيد بزي انا خيد بزي انت را خيدنا كنوسن كنفتنا لنا تمبتيشن ويك فتنه يغطمنا له ناي موسان فتنه بزي انت را خيدنا اوريدي ديسايد غرنا لنا ابزيا قداميتي نتبنتايا قدم كنوسنا لنا قدم خنت تنوسنا وسانا خا نتي نغرنا مغبار دفطرو نقيارو مالتي ስለዚህ ናይ ሎም አርስትና እንታይ ብምባል ያጽዋ እቶም ዲሲፕሊን ደሎም ሰባት ዲሲፕሊን ማለት እንታይ ናይልና ፍተዎ ጽላዮ ብዘይገድስ ይጣዕምካ ይሕሰንካ ብዘይገድስ ክትገብሮ ድለ እትድለ ኣብ ሰዓት እዚ ብዘይገድስ ቡድሆታት ኣለው ድዮም ኣለውን ብዘይገድስ እስኻ ነዚ ነገር እዚ ክትገብሮ እንተ ደኣ ሃይካ beyond all odds بزي ገሚ ካድሎ ብሮታት ክትገብሮ መኻል ማለት እዩ ድቃስ ክመፀካ ክእል ክስልችወካ ይኽእል ካልኦት ሰባት ንሳኻ ክህሉ ይኽእሉ ኣብቲ ንስኻ ንዑ ክትገብሮ ዘለካ መደብ ካልእ ነገር ክገጥሙካ ይኽእሉ እዚኣ ቀዳምነት እንድሕር ኮይና ግን first things first ንዓኻ እዚኣ ትርጉም ደላታ ነገር if you give it a meaning and emotion ንዓኻ feelings እንተዳኣልዋ ኮይኑ ንስኻ emotion ናትካ ምስ ተቋረነ እንተዳ ኮይኑ discipline ድኾኑ ሰባት ኣብ ምሳና ይሽገርንም that's it መደቦም ልግሆ 50 push up ስራሕ እንድሕር ኮይና ኣብ መንጎ ካልእ ሰባት ኩዕሶ ክጻወት ይዕድምዎ ምኾኑ ካልእ ደራህ ደብሉ መደባት ክህልው ኾኑ ሰርሕ ደለኻ ሓድሽ ነገራት ሓድሽ ስምዒታት ነቲ ንስኻ ኩሉ ግዜ ተሓስቦ ነገር ክስዕርዎ የብሎም ከምዚ እንተዳ ኮይኑ ዲሲፕሊን እንድሕር ኣለካ ኮይኑ ናይ ሎማ ኣርስትና እንታይ better discipline ደለዎም ሰባት ብጣዕሚ ብሉፅ ዝኾነ structure ወይ ከዓ ቁሞና ናይቲ everyday ዝገብርዎ ሂወቶም ይህልዎ ማለት እዩ ከምዚ እንድሕር ኮይኑ ከዓ ከምዚ ናይ مشالله تبع بجبنነት موسان دليو ነገር አይከውንን ንሕና ንገብሮ ነገር ነገራት ክንገብሮም ከለና ነዞም ደይን ደልዮም ልምድታት ንቅድሚት ክንከይድ ክንስዕሮም ከለና ከምዚ ብትብዓት ወይ ከዓ በኃይሊ ትገብሮ ነገር አይከውንን ኦኬ በቃ ኤክስትሪምሊ ቀሊል ዝውን ቀሊል ብድኾነ መልክዑ ክንገብሮ ከም ንኽእል ይደርኤና ስለዚ انت ديسبلين حالينا تبعت علينا ان شاء الله ببنيش نفسنا نحرالنا ميدنا ناي جيجنነት ስራሕ አይኮነን ደድልየና እንታይ ዳ እታ ቀላል ትመስል መገድ መቅያር ታ ቀላል ትመስል ተምሰባት ደም ምርካ ቀላል ትመስል ተሰዓት ያኸው አይነት ልምድታት ደለካ በኻልእ ምትካ ወይ ካልእ ንጥፈታት ምግባር
نزيهم بمعرة تم صبغ لمزلهم تم حماق نتاتنا خا دحاشة ملكع دلو لمد خنقيرهم نخلينا ويك نوقدهم نخلينا حدش لمدي متراي حدش هناص لمدي متراين أعو لمد زنبركا نعو مقراصن دارغا معرة طقمتات يدلهم تحماق لمدي كتكورو دغباكا طرزي تريفكا دلو تحدش لمدي خا حدش طرزي خفطرلكا ناتي كتكورو دغباكا نجر دترفكا دلو لمدي أعناو لمدي تملسكا أنت ناب زيرو ويكا بزح ግዜ ናብ ዴት ገብረሉ ደረጃ ከይድ ኮንካ ፈቲኻ ፀሊኻ ነታ ልምዲ እያ ክትቅይራ አይደለካ ወይ ከዓ ውዳ ዓቢ ነገር ኢኻ ክትፈጥር ዘለካ እታ ልምዲ እያ ኦልሬዲ ለመድካይ ኣይትጠፍእን እያ ኦኬ ኣብ እምሮኻ ተመዝጊባ ኣላ ካብ ኣዳ ዓቢ ነገር መተካእታ ግን ክትገብረላ ኣለካ ስለዚ እቲ ኣዕናዊ ልምድን እቲ ሃናፂ ሓድሽ ልምድን ማዕረ ተራ ኣለዎም ክንብል ከለና ትርጉሙ እዚ ማለት እዩ ስለዚ ኣዕናዊቲ ልምድታትና ወይ ደየሰጋግሩ ልምድታትና ኢምብሬስ ክንገብሮም ኣለና ዋንነት ክንወስድ ኣለና ናቶም ግን ክንሰርሓሎም ከኣለና ንቕድሚት ክንከይድ እንተዳ ኮይና ስለዚ ኣብዚኣ ግን ክትርዳእና ዘለዋ እዚ ሰልፍ ዲስፕሊን ዝበሃል ናይ ሾርት ተርም ስትራቴጂ ማለት ንሕፅር ዝበለ የደገልግለካ እምበር ኩሉ ግዜ ከምኡ እንዳገበርካ ክትከይድ ኣይትኽእልን ኢኻ ነታ ልምዲ ስጋዕ ናይ ገዛእ ርስኻ ትገብራ እታ ልምዲ ስጋዕ ልክዕ ከ መተኣሳስራ ላቺ ትቕይራ ንኣብነት በዛ መገዲ እዚኣ ብምኻድ እንድሕር ካፕችኖ ንክትገድፋ ትሕግዘካ ኣላ ኮይና ብዛዕባ ካፕችኖ ኣብ ክንዲ ትሓስብ ካልእ ነገር ነታ ኣጋጣሚት ብካልእ ነገር ክትትክኣ ስጋዕ ትበቅዕ ትትክእኻያ ሓዳሽ ልምዲ ከዓ ካብኣ ኣፀቢኻ ስጋዕ ዓቢ እዩ ደገልግለካ እምበር ኣብ መንጎ ከምገ እንድሕር ምስ ሰብ ተዛኒኻ ብኣ ክትከይድ ጀሚርካ እስኻ ነታ ካፕችኖ ንክትደልያ ደሎ ትኽእሎ 95 ሚእታዊት እዩ ተረዲኣትና እዚኣ ሓድሽ ልምዲ ንዓኣ መተካእታ ናብ ምግባር ክንወፍር ክንከኣል ኣለና ክንፅዕር ክንከኣል ኣለና ሾርት ተርም ሶሉሽን ወይ ከዓ ንሕፅር ዝበለ ግዝያዊ መፍትሒ ስለዛ ስትራቴጂ እዚኣ ግዝያዊት መፍትሒት እያ እዚኣ ተረዲኣትና ከዓ ንዓኣ ክትከኣላ ንኽእል ሓድሽ ልምዲ ክነጥር ኣለና ነዚኣ ትመስል ናይ ሎሚ ሒዝናያ ዝነበርና ትምህርቲ ብሕፅር ዝበለ ነታ ነጥቢ ምእንቲ ቴክ ኣዌይ ኖት ቴክ ኣዌይ ናይዛ ናይ ሎሚ መልእኽትና እንታይ እያ ንብላ ዘለና እታ ቀዳመይቲ ሕጊ ኣብ ሃናፂ ዝኾነ ሓድሽ ልምዲ ክንከይድ ከለና ነታ ትሪገር ወይ ከዓ ኪዩ ንብላ ዊ ሜክ ኢት ኦብቪየስ ቀላል ብንፁርነት ወይ ብግሉፅነት ክላሪቲ ደላታ ጌርና ንገልፃ መዓስ ናበይ እንታይ ክንገብር ምዃንና ሎሚ ከዓ ናብዚኣ ኣዕናዊ ልምዲ ኣብ ምቕያር ኣዕናዊ ልምዲ ኣብ ምቁራፅ ኣዕናዊ ልምዲ ብካልእ ንዓና ከዕብየና ዝኽእል ነገር ኣብ ምስራሕ ከዓ ነታ ቀዳመይቲ ሕጊ ናይ ኪዩ ሪቨርስ ንገብራ ኢልና ኣለና እታ ሪቨርሰል እንታይ እያ ኣእምሮና ኣቋራጭ ስለ ድኸይድ ኣብ ቅድሜና ዝፀንሖ ኦፕሽን ሲምፕል ኦፕሽን ስለ ድወስድ ነቶም ሲምፕል ዝነበሩ ኣብዚኣ ኦብቪየስ ክንብል ከለና ክሊር ሲምፕል ኢልና ነርና ኣብዚኣ ከዓ ክሊር ኤንድ ኦድስ ድበዝሓ ሃልኪ ድበዝሓ ነገር ክትከውን ሽኮር እንድሕር ኮይና ካብ ዓይኒ ድገለለ ካብ ልቢ ገለለ ካብ ገዝና ቅድም ጠቕሊልና ክነጥፎ ኮምፕሊትሊ ኣብ ቅድሚ ዓይንናስ ክህሉ የብሉን ክንውስን የብልናን ክንወስድ ዶ ክንገድፎ ደልናስ ክንውስን የብልና ክህሉ እዩ ደይብሉ ቅድሜና ሲምፕል ሽጋራ እንድሕር ኮይኑ ምትካህ ከምኡ ደሸግረና እቶም ንከምኡን ክንገብር ደተባብዑና ነገራት ብዝተኸኣለ መጠን ክንኣልዮም ኣለና ቦታታት ክኾኑ ይኽእሉ ሰዓታት ክኾኑ ይኽእሉ ወይ ኣጋጣሚታት ኣብ እምሮና ድመላለሱ ሓሳባት ክኾኑ ይኽእሉ ብዝተኸኣለ መጠን ነዚኦም ኢና መልክዖም ንቕይሮም ቦትኦም ንቕይሮም ሰዓታቶም ንቕይሮም ከምዚኣ እንተዳ ጌርና ነታ ልምዲ እቲኣ ብድሓሸ ልምዲ ክንቅይራን ክንሰጋገር ንኽእል ኢና ስለዚ እዛ ናይ ፍርቂ ሰዓት ትምህርቲ ድማ ኣብ ሓንቲ ደቂቕ ብከምዚኣ ክጠምራ እመርፅ እሞ ሎሚ ብዝተኸኣለ መጠን ኣትሊስት 200 ሓፍኮፍ 200 ፑሽ ኣፕ